ካብ ከምዚ ኢሎም ና ካብ ከምዚ ንኩሶ ደጊፉ እምድሕርና ሳሊ ንባዕሊ ክስ ክፅባሕ ኣሚን ኩሉ ነዚ ውድብ እዚ ክትመፅእ ትኽእል ትኽእል እዩ ንመናታንመናታኣዮ ዝወዲ ዓጋመይ ዝ ኣይፈለጥካና ወዲ ሓጎስ ብዝኾነ ንዩ ኣተ ዝቕበለ እዋ ስድራኺ ጀጋን እዮም እንዳስላምሳ ከማኺ ማዕኮ ርእሰያሳያልምፅን እዮም መልመፂ ይ ትብርጠጢ ብኩዳ ዓረዛይ ለካ ኣብፅኣት ለትሽሙ ኣይ ከማኺ ለሓስቲ ማዕኮር ናይ እሰያስ ኣይኮኑን ኣናዊ ረስዓ ተዛርበና ካዕደ ስብስዛ ኣነስ እንታይ በልኩ መስለካ ሕጂ ከምዝሰለኩልፅሕሲ ሓደ ናይ ውልቀ ሰባት ሓለፍቲ ጀነራላት ኣልዕልካ በብዓድኻ በዚኦም ከማክመስልትስድራኺኣይትበርጠጥሎም ጨናዊ ኣቦኺ ንጀብሃን ንህዝባዊ ግንባርን ከይንብርከኽ ዝዋጋእ ዝነበረ እዩ ሓተላ ሓተላይ ሓተላ ሳዊት